ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ሻሙናይ ክፋል ኣቕሪበ ምንባረይ ዝዝከር እዩ። ንሎሚ ድማ ታሽዓይ ክፋል ዛንታ ጽባሕ ዝኾኖ ሒዘልኩም መጺአ ኣለኹ። ንመዘኻኸሪ ግን ካብ ዝሓለፈ ክፋል ጾሚቐ ናባኹም ከብል። ኣድያም ኣብቲ ሕክምና ንሳሚ ደስ ዘይብሎ ነገራት ስለ ዝገበረት፣ ሳሚ ሓሪቑ ጸፊዕዋ ኸይዱ። ኣድያም ንሲራክ ካብ ሕክምና ኣውጺኣ ንገዛኣ ሒዛቶ ኸይዳ። ሳይሞን ካብ ቤት ማእሰርቲ ወጺኡ ምስ ክልቲኦም ደቁ ተራኺቡ። ካብ ተሃድሶ እውን ተሓዲሱ ከም ዝወጸ ኣሚኑ። ንዝገበሮ ጌጋ እውን ብንብዓት እዩ ገሊጽዎ። ኣብ መወዳእታ ሳሚ ድሕሪ 4 መዓልቲ ንኣድያም ሕማቕ ሓሲብላ ንገዝኡ ተመሊሱ። ኣብ ገዝኡ ኣብ ሆስፒታል ዝነበረ ባዕሉ ጸላኢኡ ከም ዝኾነ ዝቐረጾ ሰብ ረኺቡ። ብነድሪ ናብ ሲራክ ካራ ሒዙ እውን ጎዩ። ኤርምያስ ዓርኩ ድማ ንሜሮን ሒዝዎ ብደገ መጺኡ፣ ብጉያ ድማ ንሳሚ ክሕዞ ኸይዱ። ኣብዚ ኢና በጺሕና ነይርና። ዝቕጽል መበል ታሽዓይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሳሚ፣ እንታይ ትገብር ኣለኻ? ተጸሊልካ ዲኻ? ኤርምያስ ኣብ ገጹ ሕርቃን ተመሊኡ ንሳሚ ገንሖ። ሳሚ ብዙሕ ፈንጸግጸግ ኢሉ። ብነብሲ እውን ኤርምያስ ስለ ዝድልድል ክፍንጽጎ ኣይከኣለን። ስሒቡ ናብ መደቀሲ ወሰዶ። ኣድያም ኣውያታ ኮሊፋ ንደሊና ጓላ ሓቒፋ ኣብ ሳሎን ኮይና ቀስ ኢላ በኸየት። ደሊና ነብሳ ፈጥፈጥ ክትብል ጀመረት። ሜሮን ሓንሳብ ኣብ ማእከል ምድሪ ቤት ደው ምስ በለ ኣይተንቀሳቐሰን። ስማዕ ኣታ ስኻ፣ ሕሙም ዲኻ? እንታይ ኢኻ ንኹሉ ጉዕዞኻ ብስምዒት ትቕልሶ? መጀመርታ መን እዩ፣ እንታይ እቲ ጉዳይ ክተጻሪ ነይርካ። ኣታ ኤርምያስ ሓወይ፣ ግደፈኒ በጃኻ። እንታይ እየ ከጻሪ? እንዳረኣኹ፣ እንዳሰማዕኹ፣ ኣብ ገዛይ እንዳሸጠትኒ እንታይ ክገብር ትደልየኒ ኣለኻ? ኤርምያስ ዓርከይ፣ ትፈልጥ ኢኻ፣ ስንክሳር ዕድል ከም ዘለኒ። ዘዝቐረብክወን ኣብ ጽምውቲ ገዛይ ገዲፈናን ይኸዳ። ንኣድያመይ ካብ ልበይ እየ ዘፍቅራ። ብኣዱ ዝመጸኒ ሰብ ኣይፈቱን እየ። ኤርምያስ ሓወይ፣ ምስ ነብሰይ ምሒለ እየ። ኣድያመይ ንዓይ ኩሉ ነገር እያ። ንብዓተይ ክትሕስሰለይ እምበር፣ ንብዓት ክትውስኸኒ ኣይቅበሎን እየ። ውሽጠይ እኳ ደም እዩ፣ ደም እዩ፣ ደም እዩ፣ ተረዲእካ? ኣድያም ካብ ሳሎን ናብ መደቀሲ መጸት። ሳሚ ክዛረብ ምስ ሰምዐቶ ንብዓት ኣዒንታ ወሰኸትሉ። ኣብ ብርኩ ወዲቓ ይቕሬታ ሓተተቶ። ኣንታ ሳሚ ሓወይ፣ ሕጂ እውን ንብዓትካ ክሕስሰልካ እየ እኮ። ኣነ እኮ ኣድያምካ እየ። ዘይዕግብ ሕልናይ ዘየድቅስ ነገር ነይርኒ ኮይኑ፣ ሕልናይ ክዕግብ ሃሰስ ክብል ጸኒሐ እምበር፣ ኣነ ደኣ እሞ ናበይ ክኸደካ? ፍረወይኒ ብዙሕ ዓመታት በዲላትኒ እንዳበልኩ ከሲሰያ። ኣብ ሱዳን ኣምጺኣ ከም ዝጠለመትኒ እየ ዝፈልጥ ነይረ። እዚ ስዲ ወዲ ስዩም ግን ንዓይ ንሳ ከም ዘይጠለመትኒ፣ ብናቶም ጸገም ከም ዝኸደት ኣዕሊሉኒ። ምስክነይቲ ፍረወይኒ፣ ዕድል ኣይገበረትን ከማን ብህይወት ኣይወጸት። ኣብዚ ዓዲ ምስ መጻኹ ሲራክ ኣቦ ሜሮን ረኺበዮ። በቲ ሓደ ናታ ጽቡቕ ተግባራት፣ በቲ ሓደ ድማ ሲራክ ዋጽዑ ተራእዩኒ። ስለዚ እየ ድማ ከምዚ ኮይነ። ጽቡቕ ተግባርካ ደኣ እሞ ከመይ ገይረ ክርስዖ ኣንታ ሳሚ? በቃ ሕጂ ተረጋግእ። ኣነ ናትካ እየ። ኩሉ ግዜ ኣብ ጎንኻ ኣለኹ። እዚ ኩሉ ኣብ መደቀሲ ክፍሊ ዝግበር ዝነበረ ሲራክ ኣይሰምዖን እዩ ነይሩ። ሜሮን ኣብ ፊት ደሊናን ሲራክን ደው ኢሉ ቀባሕባሕ ቀጸለ። የዕንቲ ደሊናን ሲራክን ናብ ሜሮን ዓለቡ። የዕንቲ ሜሮን ግን ክኾላ ጸኒሐን ኣብ ደሊና በጺሐን ነቐጻ። ብርግጽ ክዝክራ ተጸገመ። ኣብ ገጻ ዝነበረት ብሮት ግን ናብ ግዜ ንእስነቱ መለሰቶ። ኣድያምን ሳምን ይቕረ ተባሂሎም ካብ መደቀሲ ክፍሊ ናብ ሳሎን መጹ። ሲራክ ብሓይሊ ክትስእ ተቓለሰ። ኣብ ቅድሚኡ ደው ኢሉ ዝነበረ ወዱ ምዃኑ ጠርጠረ። ኣድያም መጺኣ ግን ብዓውታ፣ "ሲራክ ሓወይ፣ ልብና ጠፊእና እምበር ሎሚ እኮ ትብሰረላ መዓልቲ እያ። እንኳዕ እሞ ብህይወትካ ተረፍካ።" ኤርሜስን ሳምን ኣብ ጸግዒ ደው ክብሉ ከለዉ ኣድያም ንሲራክ እንዳቐረበት ተዛረበቶ። ሲራክ ክጠራጠር ስለ ዝጸንሐ ኣብ ቅድሚኡ ደው ኢሉ ዝነበረ ወዱ ምዃኑ ኣረጋገጸ። "ሜሮን ወደይ እዩ ሓቀይ? ለካ ነብሰይ ነጊሩኒ። ለካ ንብዓት ስዒሩኒ። ለካ፣ ለካ፣ ለካ ሕልና ዓሪቡኒ። ኣታ ፈጣሪ፣ እዚኣ ክርኢ ጸኒሕካኒ። ኦ ፈጣሪ፣ ኣመስግነካ ኣለኹ። ፈንወኒ፣ ፈንወኒ፣ ወደይ፣ ወደይ፣ ፈንወኒ፣ ሜሮን ወደይ፣ ኣሕቑፉኒ፣ ወደይ፣ ሜሮን፣ ሜሮን፣ ሜሮን ኣለኻ?" ሜሮን ወደይ፣ ሜሮን መልሰለይ በጃኻ። ድምፅኻ ኣስምዓኒ። ባባየ፣ ባባየ፣ ኣይሞትኩን። ባባየ፣ ማማየ ግን ሞይታ ምሽ? ባባ፣ እንታይ ገይረኩም ኣታ ባባየ? ወደይ፣ ወደይ፣ ሕቖፈኒ፣ ሕቖፈኒ ሜሮን ወደይ፣ ሕቖፈኒ ወደይ፣ ኣይትብከ ወደይ። እንታይ ዘይገበርካ ንስኻ? ብናትና ጉድለት ግን ደርቢናካ ወደይ፣ ሕቖፈኒ። ፈጣሪ፣ ኣታ ፈጣሪ፣ ንዓይ ንድኹም ፍጡርካ ደኣ ፈቲንካኒ እምበር ዘይበደልካኒ። ሕጂ ግን ዋላ ቅተሉኒ፣ ቅተሉኒ። ሓንቲ ጸሎተይ እኮ ወደይ ክረክብ እያ ነይራ። ወደይ ረኺበ፣ ከላስ። ኣብ ከባቢየ ዝነበረት ሞት ጸውዑለይ። ኖ ባባየ፣ ኣነ ኸ ዋላ ሓንቲ መዓልቲ ፍቕሪ ወለዲ ከየስተማቐርኩ ክነብር? ባባየ፣ ንስኻ ኣይትመውትን ኢኻ። ኖ፣ ኖ፣ ኖ። ሜሮን ወደይ፣ ኣይመውትን እየ። መሊቋትኒ እያ ሜሮን ወደይ። መሊቋትኒ እያ ዝወደይ። ኣይመውትን እየ። ሕቖፈኒ ዝወደይ። ሕቖፈኒ ኣጆኻ። ክልቲኦም ኣቦን ወድን ኣትሪሮም ተሓቋቖፉ። ካብ ደሊና ጀሚርካ ኩሎም ኣብታ ገዛ ዝነበሩ ገጾም ብሓንሳብ ብንብዓት ተሓጸበ። ብፍላይ ሳሚ ነዚ ኩሉ ከይፈለጠ ሕማቕ ምሕሳቡ ኣጠዓሶ። ደሊና ብዓውታ ክትበኪ ጸኒሓ ፍረወይኒ ክትለዓል ምስ ሰምዐታ፣ እቲ ዝበሃል ዝነበረ ኩሉ ግዜ ትዝክሮ ሜሮን ምዃኑ ነጸረላ። ኣድያም ድማ ናብ ጓላ ቅርብ ኢላ፣ "ደሊና ጓለይ፣ እዚ እኮ ሜሮን እዩ፣ ረሲዕኽዮ ዲኺ?" በለታ። ደሊና ገጻ ንብዓት ወሲኻ ኣብ ኢዳ ዝነበረት ብራሽሌት ኣውጺኣ ናብ ሜሮን ሒዛታ ቀረበት። ንሜሮን ክሳዱ ምስ ረኣየቶ እውን እታ ዝገደፈትሉ ማዕተብ ኣብ ቦታ እያ ጸኒሓታ። ካብ ሕቑፊ ናይ ኣቦኡ መታን ክፍለ ኸኣ ሜሮን ኢላ ብሽሙ ጸውዐቶ። "ሜሮን፣ እዚኣ ትዝክራ ዶ? ትዝክራ?" ሜሮን ነታ ብራሽሌት ጽቡቕ ገይሩ ጠመታ። የዕንቱ ናብ ኣድያም ለኣኸን። ዘየስተባህለላ ኮይኑ እምበር ኣድያም እታ ኣብ ኢትዮጵያን ኣብ ሱዳንን ምስኡ ዝነበረት ምዃና ጽቡቕ ገይሩ ጠሚቱ ኣረጋገጸ። ደሊና ምዃና ፈሊጡ ናብ ክሳዱ ጠሚቱ ነታ ኣብ ክሳዱ ዝነበረት ማዕተብ ብኢዱ ሒዙ ንደገ ኣውጺኡ፣ "ንስኺ ኸ እዚኣ ትፈልጥያ ዶ?" በላ። "እወ ይፈልጣ። ኣነ እንድየ በቃ ብዙሕ ግዜ ይደልየካ ነይረ። ኣብ ኢንተርነት ብስምካ ስኢነካ።" ብኽያታ ቀጸለት። ደሊና ጎያ ኸይዳ ኣብ ሕቑፉ ተጠምጠመት። ኩሎም ጋን ኮኖም። ብፍላይ ኤርሜስ ተሓዋዊስዎ ዝወሰዶ ስጉምቲ እውን ኣጣዓሶ። ናብ ብርኪ ሲራክ ወዲቑ ኸኣ ይቕሬታ ሓተተ። "ሲራክ ሓወይ፣ በዲለካ እየ። ንወድኻ ወደይ ሰሲዐዮ። እመነኒ፣ ኣነ ሓምቢሰ ኣውፅኤዮ። ፍቕሪ ውላድ ምሽ ከብክየካ ጸኒሑ። ፍቕሪ ውላድ እንዳሃለወኒ ውላድ ስለ ዝሰኣንኩ ዘይውልደይ ጠሚተ። ንወድኻ ኸኣ ምሳይ ኣጽኒሐዮ። ሰብ ኮይነ ሓጥየ። ሲራክ ሓወይ፣ በጃኻ ይቕረ በለለይ። በሰላኻ ደምስሰለይ። ንብዓትካ ድረዞ ሲራክ ሓወይ፣ ይቕረ በለለይ።" ኤርሜስ ኣብ ብርኪ ሲራክ ወዲቑ ይቕሬታ ሓተተ። "ይቕረ ኹንካ። ንስኻ ደኣ ወደይ ከማን ዓቂብካለይ። ይቕረ ኹንካ፣ ተስእ፣ ኣይትደፋእ፣ ጸላኢኻ ይደፋእ። ሜላተይ፣ እዚ ኩሉ ንዕራይ እዩ። ሚሉ፣ ምስ ፍቕረይ ኣብ ቤተይን ኣብ ዓለምን ገዲፍክኒ ኸይድኪ ኢኺ። ሜላት፣ እንዳፍቀርክኹ ቀቢርክኒ። ሜላት፣ ተመለስ እባ፣ ዋላ ንሓደ ደቂቕ ወድኺ ረኣይዮ። ሚለ፣ ሜሮን እኮ ጎቢዝ እዩ። ሜላት፣ ፍቕርኺ እባ ንዕ ተቐበልኒ። ሕቖፈኒ ሜሮን ወደይ፣ ሕቖፈኒ። ባባ በለኒ፣ ባባኺ እየ ኣነ። ባባይ እሞ ኣይትብከ እባ ንስኻ። ይበኪ፣ ከመይ ዘይበኪ? ናይ ዓመታት ንብዓተይ እባ ክውዳእ ግዜ ስምዓኒ። ንስኻ ዲኻ በዲልካኒ? ተመስገን ኢለ ካልኣይ ግዜ ተዛርቡኒ። ይቕረ ኹንካ። ተስእ ዝሓወይ፣ ኩልኹም ይቕረ ኹንኩም። ሜሮን ወዲ ሕቖፈኒ። ናይ ዓመታት ስቓየይ ኣብዛ መዓልቲ ሓጎሰይ ብንብዓት ክድቡስ እየ። ኣድያም ንብዓቱ እንዳጸረገት ኣይትንባዕ በለቶ። ሲራክ ግን ኣይሰምዓን። ሜሮንን ዳሊናን ክልቲኦም ብብርኮም ኣብ መሬት ወሪዶም ኣብ ሳሎን ተጸጊዖም ሰለፍ ሲራክ ሒዞም ምስኡ ነብዑ። ሳሚ ምኽኣል ሰኣነ። ኣነ እውን በዲለካ ተኾይነ ይቕረ በለለይ ኢሉ ኸኣ ናብ ብርኪ ናይ ሲራክ ወረደ። ኣድያም ተቐዳዲማ እቲ ኩነታት መታን ክቕየር ኣቑሑት ቡን ቀራሪባ ቡን ክተፍልሕ ጀመረት። ኩሎም ከኣ ብሓንሳብ ከቢቦም ከዕልሉ ጀመሩ። ሳምን ኤርሜስን ነቲ ኩነታት ተረዲኦም ናብ ካልእ ኣንፈት ከም ዝኸይድ ገበርዎ። ቀስ ብቐስ ከኣ እታ ናይ ብኽያት ዝጸንሐት ገዛ ናብ ወኻዕኻዕ ተቐየረት። ንጉሰ ምስ ቅሳነት ብሓንሳብ ክድረሩ ወጺኦም ከለዉ ቴሌፎን ተደዊላቶ። እቲ ዝተደወለ ቴሌፎን ካብ ኖርወይ ምዃኑ ፈሊጡ ሳይሞን ሓዉ ካብ እስሪ ቤት ከም ዝወጸ እውን ተነጊርዎ። ንቕሳነት ምስ ነገራ ቅሳነት ማዕርያ ተሓጒሳ። ከይደንጎዩ ክልቲኦም ስርሖም ኣፍቂዶም ወዶም ሒዞም ክኸዱ ተሰማምዑ። ካብቲ ዘምሰይሉ ሬስቶራንት እንዳወጹ ቀዲማ ንንጉሰ ዘጋገየት ንሓዋ ዝጠለመት ጓል ብጉያ መጺኣ ኣብ ብርኩ ወደቐቶ። "ይቕረ ግበረለይ፣ ሕማቕ ገይረካ" እንዳበለት ለመነቶ። "እንታይ ገይረያ?" በለ ንጉሰ። ፍርሑ ድሕሪ መርመራ ተቐንጢጡሉ እዩ። ኣብቲ መጀመርታ ዝተጋገየሉ ምስቲ ዝውረየላ ዝነበረ ሕማም HIV ኤድስ ከይህልዎ ፈሪሑ ነይሩ እዩ። እንተኾነ ተመርሚሩ ከም ዘይብሉ ኣረጋጊጹ እዩ። ንብርኩ ከረው ኣቢላ ሒዛ ኣብ እግሩ ደኒና ኸኣ፣ "ንጉስ ሓወይ፣ ኣብ ሓዳር ክኣትየካ ነይረ። ብፍላይ ኣነ ኣበሳ ኣለኒ። ንጉስ ሓወይ፣ በጃኻ፣ በጃኻ ወሲድካ ምስ ሓወይ ዕረቐኒ። ኣብ ብርኩ ወዲቐ ይቕረ ክሓቶ ሓግዘኒ። ናይ ሕልና ዕረፍቲ ክረክብ ይደሊ ኣለኹ። በጃኻ ንጉስ ሓወይ፣ ምስ ነብሰይ ዕረቐኒ። እዚ ኩሉ ሓጊዝካኒ ውሽጠይ ምስ ዕረፈ፣ ካብዛ ኣሕዋት ተጠላልም ዘላ ዓለም ተሰዊረ ምስ ፈጣሪየይ ክማኸር ሓግዘኒ። ኣነ ቅርስስቲ እየ። ኣነ ጨካን እየ። ኣነ ሓደራ ሓወይ ዝጠለምኩ ምሽምሽቲ ፍጥረት እየ። በጃኻ ንጉስ ሓወይ ሓግዘኒ። ንጉሴ ንኢዳ ስሒቡ ካብ መሬት ኣተስኣ። ንሱ እውን ንኖርወይ ሓዉ ክረክብ ክኸይድ ምዃኑ እውን ነገራ። ስለዚ ብሓንሳብ ከይዶም ንኹሉ ነገር ከረጋግእዎ ምዃኖም ነጊሩ፣ ምስ ቅሳነት ሰበይቱ ኣላልዩ ሒዝዋ ንገዝኦም ከዱ። ንጽባሒቱ ንግሆ ክብገሱ ኸኣ ትኬት ቆሪጾም ሓደሩ። ወዲ ስዩም ለይቲ ተሲኡ ናብ ሳሎን ሓሊፉ ምስ ዊስኩ ተቓለሰ። ብዙሕ ኣበሳታት እንዳዘከረ ንነብሱ ኣባሳጨዋ። ኣብ 2017 ዝነበረ ፍጻሜ እንዳበሉ ብዶኩሜንታሪ ፊልም ዝተፈላለየ ማዕከናት ዜና ክዝርግሓ ተዓዘበ። ንሱ እውን ኣብቲ ዶኩሜንታሪ ፊልም ይጥቀስ ነይሩ እዩ። ብኤርትራውያን ደረስቲ ዝተሰርሐት ካብ ዓለም ብዙሕ ሓገዝን ጠለብን ዝረኸበት ዶኩሜንታሪ ፊልም ኣብ ሓንቲ ዘይፈልጣ ቻነል ተዓዘባ። ደቁ ደቂሰን ከለዋ ነታ ፊልሚ ተገሪሙ እዩ ዝዕዘባ ነይሩ። ንሱ ኣብታ ትረአ ዝነበረ ዶኩሜንታሪ ፊልም ቀንዲ ጠባይ ኮይኑ እዩ ተረቒሑ። እቲ ንዕኡ ክውክል ዝተመርጸ ገጸ ባህሪ ብመልክዑን ብተግባሩን ካብኡ ዘፍሊ ዋላ ሓንቲ ከም ዘይብሉ ተኣመነ። ተግባራቱ ብደቂቕ ኣብታ ፊልም ክሪኦ ከሎ ንወዲ ስዩም ባዕሉ ክቐትሎ ተመነየ። ከም ተራ ሰብ ኮይኑ ዝሪኣ ዘሎ መሲልዎ እሞ ድማ ንሱ ምዃኑ ምስ ዘከሮ፣ ወዲ ስዩም ኣብ ጥቕኡ ምህላው ዘኪሩ ባዕለየ ዝቐትሎ ኢሉ መቕተሊ ዝኾኑ ሓሳባት ኣምጸ። ኣርእስቲ ናይታ ፊልም መመሊሱ ኣተሓሳሰቦ። ጽባሕ ዝኾኖ፣ እወ ጽባሕ ዝኾኖ ኸኣ በለ። ንሱ እቲ ኣብ ጽባሕ ዝኾኖ ኮይንዎ እዩ። ትማሊ ብዙሕ ጽቡቕ ነገር ክገብር እንዳኸኣለ ከይገበረ ንምንባሩ እሾኽ እዩ ዘርእየላ። እቲ እሾኽ ድማ ንዕኡ እዩ እሾኽ ኮይኑ ወጊእዎ። ነቲ ኣብታ ፊልም ዝረአ ዝነበረ ወዲ ስዩም ድማ ብኣሰቃቒ ግፍዒ ክቐትሎ ወሰነ። ንሽቓቕ ሓሊፉ ኣብ መስትያት ምስ ወዲ ስዩም ኣዕለለ። ኣብታ ሰዓት ወዲ ስዩም ከም ዘይኮነ ኣሚኑ እዩ። ውሽጡ ተቐይሩ እዩ። እቲ ምስኡ ዝነበረ ወዲ ስዩም ግን ክመውት እዩ ፈሪድዎ። ተመሊሱ ንኽሽነ ሓሊፉ ካራ ኣምጺኡ ኣብ ኢዱ ሓዛ። ገመድ እውን ሓዘ። ነቲ ገመድ መስቀሊ ዝኸውን ቦታ ደለየ። ሓሲቡ ከመይ ገይሩ ኣብ መሬት ከሎ ሓጢኣቱ ወዲኡ ይኸይድ ሓሰበ። ዝቐተሎም ኣብታ ፊልም ዝሪኦም ዝነበረ መንእሰያት ሕነኦም ባዕሉ ክፈድየሎም ስለ ዝነበሮ መስቀሊ ገመድ ምስ ሰኣነ ሓንቲ ሓሳብ መጸቶ። ገመድ ኣብ ፍኒስትራ ኣሲሩ ንሱ ክንጥልጠል፣ ነታ ካራ ድማ ኣብ ከብዱ ክሸኽላ። በቃ እዛ ሓሳብ መጸቶ። ገመድ እውን ኣብ ፍኒስትራ ኣሲሩ መታን ንሱ ጠልጠል ክብል እሞ ተበቲኻ በቲ ነዊሕ ፐላሶ ልዕሊ 20 ደርቢ ዝኸውን ጸዲፉ ሰብ ከም ዘይነበረ ክኸውን እዩ ነይሩ ሓሳቡ። ነታ ካራ ኣብ ኢዱ ሒዙ ነታ መሸንቆቓ ዝገበራ ገመድ ድማ ናብ ክሳዱ መለሳ። ናብ ፍኒስትራ ተገምገመ። ማዕጾ ጋም በለ። በዓልቲ ቤቱ ምዃና ኣይጠፍኦን። መታን ከይትሪኦ ግን ተቐላጢፉ ገመድ ኣብ ክሳዱ ከላ ንታሕቲ ገጹ ዘሊሉ ካራ እውን ናብ ከብዱ ሸኸላ። በዓልቲ ቤቱ ከይረኣየቶ ሽቓቕ በጺሓ ተመልሰት። ኮቦርታ ኣብ ሳሎን ስለ ዝነበረ ኣብኡ ደቂሱ ዘሎ እዩ መሲልዋ። ቀጻሊ ከምኡ ስለ ዝገብር እውን ፈጺማ ከምኡ ይገብር ኢላ ኣይሓሰበቶን። ኣብ መደቀሲኣ ኣትያ ኸኣ ኮቦርታኣ ተጠቕሊላ ደቀሰት። ዝኸበርኩም ሰማዕቲ፣ መበል ታሽዓይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል 10ይን ናይ መወዳእታን ክፋል ቀዳም ናይ ምሸት ሒዘልኩም ክመጽእ። ክሳብ ሽዑ ርእይቶታትኩም ጸሓፉለይ። ክቡራት ሰማዕቲ፣ ኣብ ዘለናዮ ሰላምን ጥዕናን ንኹላትና።